سلام تخطاتلتنا channel كمي كان يخون كمي تخونون سنة كتكونوا ناي وترمنيو تيو نايلو مارسنا نأمرونا نحنقلنا تتنكف ياخد كون أمرونا كمي جيرنا فتانن ناي محازن ناي مزكارن كلوتو لعول نكخون نقبرو مخنياتو ننبرو لزلنا زبن فلتات زبن تكنولوجي زبن مكيار سلوزخوني رأسنا العلمان نميزد لينا امبار نايلو مخري ويكا تمرتي كاب دكتور أوما استبحلت ناي هارفارد يونيفرسيتي نمبر 1 يونيفرسيتي بعالم ميديكال سكول نوتريشنست زخونت دكتور زمتايو سلازي من يمكر زو عليه زي مغرزي كابتوم توب الليك اونتنا عالمنا زمت مغريمو ابهيوتنا كنزوترون تخيلنا اقد السنه بتاعتين نهيوتنا نحنقلنا عبلو تقبرلنا يخيليو جورجيا بزي عودة خات خيد على خاتبلو سبات اللهم ريسبكت على نتريتوناتكم زناتي عودي كونن كابزا دكتور امتي قالاتو خي تغيري يزغرب لكم زلو سلازي انا متحلالف دامبر اتفلتات انا يكونكم منጭ انا يكونكم زيان صرت تكون لكم يله so let's go to the brilliant topic of today كسامود تتخاتلوا ازوتر ودما كن من تاي فليتكم اقدا سايكونن ازوترو so let's go point number 1 قدم background ويكا concept كردانا يو much like the intricate relationship between the gut and the brain أبي وتنا كلته رجع تزمدناتات على ونسدما كبدنان حنقولنان بخلا زراربا أب كبدنا زعت مقبل أب خبدنا زمت نجارات أب حنقولنا زجبرو كمون كبدنا انتهي يسمعون لابز بزع نجارات يزلوا أب كبدنا زجاتم نحنقولنا عبس الواي زلوا ስለዚህ ኢንትሪኬት ወይ ከረቂቅ ዝኾነ ዝምድና ኣሎ ከምኡ ድማ ኣብ መንጎ ዳይት ኣመጋግባን ሜንታል ሄልዝን ስለዚ ኣብ መንጎ ከብትኻን ኣብ ርእስኻን ረቂቅ ዝምድና ኣሎ ንብል ኣለና ጎኑ ድማ ኣብ መንጎ እንምገቦ መግብን ሜንታል ሄልዝ ናይ ኣእምሮና ጥዕናን ድማ ሓደ mental health are inextricably linked and the connection between them goes back both ways ስለዚ ኣብ መንጎ ርእስና ጥዕና ናይ ርእስናን ኣመጋግባናን ሓደ ረቂቅ ዝኾነ ዝምድና ኣሎ ንሓድሕዱ ድማ ይፃሎ ትብለና ኣላ እዛ ዶክተር let's go ታያ ክትብል ደልያ a lack of good dietary choices leads to increase in mental health issues and mental health issues in return lead to poor eating habits so ክልቲአን ራይወን ከመይለን ይጋጠማ መጀመሪያ ጽቡቕ ኣመጋግባ መዓዛ ዘይብሉ ንኣእምሮና መዓዛ ክህብ ዘይኽእል መግብታት ምምጋብ ናብ ምንታይ ይወስደልና ናይ ኣእምሮ ፀገም ከም ንገብር ይወስደና ናብኡ ክወስደና ይኽእል ትብለና በንጻሩ ድማ ናይ ኣእምሮ ፀገማት ክንገብር ምጀመርና ድማ ኣመጋግባና ሕማቕ እናኾነ ይመጽእ ስለዚ እቲ ሕማቕ ኣመጋግባ ንኣእምሮና ይበላሽዎ ኣእምሮና ስለ ዝተበላሸው ድማ ጽቡቕ ኣይንምገብን ኢና እቲ ሕማም እናቐልጠፈና ተጋነነን ይኸይድ be careful ኣብዚኣ ጥንቃቐ ብጣዕሚ እያ ተድልየና ኣመጋግባና ካብ ብዙሕ ሕማማት ብፍላይ ናይ ኣእምሮና ንኣእምሮና ዝሕቡ መድሃኒት ብዙሕ የለን እዚ ኩሉ ቴክኖሎጂ ናይ ወይ ከዓ ናይ ጥዕና ናይ ሕክምና ምዕባለ ኣብ ርእሲ ክበፅሕ ከሎ ጌና እዩ ዘሎ ቅድሚ ክንደይ ዓመታት ኣብ ነምበር 1 ኣብ ዓለም ዘላ ካምፓኒ ናይ ሜዲሲን ሆፍማን ላሮሽ ዝበሃል ይሰርሕ ነይረ ኣዝዮም ረቀቕቲ scientific discoveries about cancer ከምኡ እውን ኣብ ካልኦት ሕማማት ብዙሕ ፕሮግረስ ይግበር ከም ዘሎ ይነግሩና ነይሮም ኣብ ርእሲ ክበፅሕ ከሎ ግን ስቲል ከምቲ ዝድለ ምዕባለ ይተገበረና ኣሎ ብኻልእ ኣዘራርባ ርእስኻ እንተሓሚሙ ንክትሕክም ኣሸጋሪ እዩ ኩሉ ጌና ተኸላኺልካ ጥዕና ሃቦ ኢና ንብል ዘለና good below are the best brain boosting foods that people aren't eating enough ትብለና ዶክተር ኡማ ናይዶ ስለዚ እዞም ሕጂ ንጠቕሶም መግብታት ነዚኦም ዘይምምጋብና ንሓንጎልና ይሃስዮ እዩ ትብለና ኣላ ንሳ ድማ ናይ ሃርቫርድ ዩኒቨርሲቲ ሜዲካል ስኩል ኒውትሪሽኒስት ያይልና ኩሉ ብስእሊ ድማ ከነርየኩም ኢና ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም action ውሰዱ thank you very much number 1 so fermented foods እዚኣ ገሪማትንን ኣይ ኣንቢበያ ኣብ ዝኾነ ርያ ይፈልጥን እዮም ዝዓዝየ ንብብየ ግን
Fermented foods are made by combining milk, vegetables, and other ingredients with microorganisms like yeast and bacteria. So بحفشة fermented ክንብል ከለና ከምዚ ዝበቕዐ ጣይታ ክግበር ከሎ ብሕቕ ነብለሉ ከምኡ ድማ ለቢቶ ድዩ ኣይድን ገለ ትገብረሉ ሽዑ fermentation process ምስ ተኻደ ድሕሪኡ በኺዑ ገለ ትስንክቶ ማለት ሶ እቲ ፕሮሰስ ከም ናይ ጣይታ ፕሮሰስ ዘለዎ መግብታት ንኽርዳእና ማለት እዩ ኣብ ስእሊ እውን ትሪእዎ ኣለኹም ዞም ስእልታት ትሪእዎም ዘለኹም እዚኣቶም ንጥዕናና ኣገደስቲ እዮም ይብሉና ንኣብነት እንታይ ትብለና ኣላ plain yogurt بسئلي تري والله plain yogurt with active cultures sauerkraut kimchi I have no idea kombucha ذاتهم absolutely ومالهم all are sources of live bacteria that can enhance healthy gut function نازلونا كبدي function ساب كبدنا بزح processes يزلون نمرنا تسألوه At the same time, it decreases anxiety. ጭንቀት ወይ ከዓ ከምዚ nervous ናይ ምዃን ክእለት ንምዃን ዝገብረና ንዑ ኣብ ምግዳል ይጠቅም ማለት እዩ እዚ ንብሎ ዘለና ካበይ ዝመፀ እዩ እዚ ካትብለና ኣላ ኩሉ ነገር ሳይንቲፊካል ፕሩቭድ እዩ ኣብ 2016 ዝተኻየደ ን45 ሳይንሳዊ መፅናዕትታት ብሓደ ዝሓወሰ እንታይ ይብለና indicates that fermented foods might protect the brain in animals improving memory and slowing cognitive decline. ስለዚ ኣብ 2016 ዝተኻየደ ናይ 45 ዝተፈላለዩ ሳይንሳዊ ምርምራት ኣብዚ ዓውዲ ብሓደ ዘጣመረ እንታይ ረኺቦም እዚ ከምዚ ዓይነት ምግብታት እዚኦም fermented foods ዝበሃሉ ንሓንጎል ናይ እንስሳታት ኣብ ዝፈተኑሉ ማለት እዩ ነቲ ናይ ምዝካር ክእለቶም ከም ዘልዕሎ ከምኡ ድማ ሓንጎልካ ናይ ምእራጉ ከም ዘጉድሎ እዚ ናብ ዲሜንሽን ካልኦት ሕማማትን ምኻት ካብኡ ከም ዝከላኸለልካን ናይ ምዝካር ክእለትካ ከም ዝዕብዮን ይነግረና ማለት እዩ number 3 of course avocado ኣብዚ ዘበን እዚ ሓደ ካብቶም ኦሜጋ 3 ሃብታም ዝኾነ ምግቢ ኣብ ብዙሕ ጥዕናዊ benefits ናቱ ብልዑል ዝዝረበሉ ዘሎ avocado እዩ avocado have relatively high amounts of magnesium which is important for proper brain function ስለዚ avocado ምስ ኣእምሮ ስለንዛረብ ዘለና ብዙሕ ትሕዝቶ ናይ magnesium ኣለዎ ኣብ ኣእምሮና ድማ ጥቕሚ ኣለዎ መን ይኾም ኢሉ many scientific studies have suggested that depression is related to magnesium deficiency ሰባት depression ዝገብረሎም ሓደ ካብቲ ጠንቂ እንታይ ኢሎም ዋሕዲ ናይ magnesium ዝበሃል ማዕድን ኣብ ኣካላትና ሓደ ናቱ deficiency ወይ ምጉዳልን ምሓድን ምዃኑ case studies where patients were treated with 125 to 300 milligram of magnesium have demonstrated rapid recovery from major depression, often in less than a week. So, هذا ساينساو مزنعته دما እንታይ ይብለና ኣሎ ሕሙማት ናይ ከምዚ ዓይነት ፀገም ዘለዎም እንታይ ይቦሞም ካብ 125 ክሳብ 300 ሚሊግራም ናይ ማግኔዚየም ሳብዎም ቀልጢፎም ካብቲ ዝነበሮም ዲፕሬሽን ወይ ከዓ ልዑል ደረጃ ናይ ፀቕጢ ወፂኦም ኣብ ውሽጢ ሰሙን ዝኣክል እውን ክሓውዩ ተራእዮም ይብሉና ጂ አቮካዶ በከመይ ትጥቀመሉ ብዝተፈላለየ መንገዲ ኣነ ንኣብነት ኣብ ሳንድዊች ንበልዖ ኢና ዳርጋ ዴይሊ ኢና ንበልዕ ምስቲቲና ዝገዛና ማለት እዩ ከምኡ እውን ኣብ ሰላጣ ክትገብርዎ ትኽእሉ ኣብ ካልእ ነገራት እውን ክኸውን ይኽእል ኣነ ግን ብሰላጣን ብሳንድዊችን ዝያዳ ይፈትዎ ከም ወትሩ እዚኣ መፅሓፈይ ዘየንበብኩማ ብዙሕ ትሕዝቶታት ዛዕባ ጥዕና እኳ የብላን ግን ውልቃዊ ዕቤት ብዙሕ ትሕዝቶ ኣለዋ ሊንክ ለኩም ካብኡ ርኢኹም አንብብዋ Number 4, nuts. እዚኦም ጥረታት እንታይ ኢና ንብሎም ነርና ጥረታት ኢና ንብሎም ነርና መስለኒ so ስእልኻ ትሪእዎ ስለ ዘሎም no problem nuts have healthy fats and oils that our brain needs to function well so እዚኦም ሰባት እዚኣቶም እዞም nuts ዝበሃሉ fats ከምኡውን ስብሒ ከምኡውን ዘይቲ ሓንጎልና ዘድልዮም ነገራት ጽቡቕ ንኽሰርሕ ዘድልዮ ነገራት ኣለዎ along with essential vitamins and minerals for example selenium so ታይብለና ኣሎ ስብሕን ዘይትን ሓንጎልና ጽቡቕ ንኽሰርሕ ብጽቡቕ ንኽንቀሳቐስ ዘድልዮ ነገራት ኣለዎ ተወሳኺ እውን ቪታሚናትን ማዕድናትን እውን ኣለዎ ይብሉና ስለዚ ናትስ እውን ኣብ መዓልታዊ ህይወትና ነዘውትሮ ምናልባት ምብልዖም ዘሰልችወና እንተኾይኑ ዝተጣሕነ ናትስ እውን ኣሎ ኣብ ኮምፕሌክስ ኣብ ካል ሓዊስና ቲቲና ዘርአየና ይዝውን ብኸምኡ ክንጥቀመሉ እውን ጽቡቕ ኮይኑ ርአያና ማለት እዩ
the anti-inflammatory and antioxidant effects of omega-3 fatty acids in walnuts show great promises in improving thinking and memory. So the omega-3 fatty acids ab walnuts تريو لهم سيلي كابهم زمت نمنتاي تقمنا يبلونا له ab improving نايم حساب كيلتنا كمون نايم ذكر كيلتنا ab معراي أبركتو اللو يبلونا مالتي. Nuts can even be combined into a homemade granola or trail mix that contains much less sugar and salt than in shops. كمون بعلنا نقبرو كم homemade granola بسيل تريول لهم بسيل خنقرب لكم كفتنينا بغنيات زيادة بسيل كرداكم الزخول بتقام قا بإنجليش لزخونه كمون ናይ ምዕራባዊ ኣመጋግባ ስለ ዝኾነ ኣብቲ ናትና ባህልን ልምድን ብካልእ ስለ ንፈልጦም ዝያዳ ብስእሊ ክግለፅ ከሎ ክሕግዘና ይኽእል እዩ ሶ ብስእሊ ትሪእዎ ኣለኹም እዚኣቶም እውን ንዓና ካብቲ ኣብ ሱፐርማርኬት ወይ ኣብ ድኳን ዝተቐረበ ነገራት በዓልና ንገብሮም ክኸውን ከሎ ዝያዳ ውፅኢታውን ሓጋዝን ይኸውን ትብለና እዛ ዶክተር ማለት እዩ number 5 leafy greens እንታይ ማለት እዩ ቆፅሉ ዘለዎም ነገራት leafy greens contain vitamin E, carotenoids, and flavonoids, which are nutrients that protect against dementia and cognitive decline. So, leafy greens ባሉ ከም ዛፍሰሉ ትሪዎም ዘለኹም ንምንታይ ዝያዳ ጥቕሚ ኣለዎም ይብሉና ኣለዉ nutrients that protect against dementia ካብ ምርሳዕ ሓንጎልና ቀልጢፉ ንኸይሃርግን كمون نايم مستوعل نايم ممرمارن كيلوتو كوجنيتيف نايم حساب نايم مفتار كيلوتو دوا كيدكم يحجزو. Another benefit is that they are incredible source of folate, natural form of vitamin B9, and that is important in red blood cell formation. مدما كالو تقمتاتناتو أمقام نايك يحتوي وايوتا دم ون أبركتو اللوم زيوم leafy greens بحالو كم نريهم زلنا. نابنت توسع بنت تايبونا له greens such as spinach, Swiss chard, and dandelion greens are also an excellent source of folate. يبلونا مالك. زي التي biological and chemical أشماتهم من قلم اليوم أقداسي كونن. تاي أقداسي. تبلينا يوم أبيوتنا لو تخمزمتو ኣብ ርእስናን ኣብ ኣካላትናን ኣብ ደምናን ኣብ ካልናን ዘምፅዎ ለውጢ እምበር ናይ ክፋል ናይ ሆርሞን ኣበይ ከይዱ እሱ ንሳይንቲስት እንትምደፎ ንዓና ዘገድሰና ኣገዳስነት ናቱ ኣብ ጥዕናና ነዚያ ክትርዳእና እየ ዝደሊ ራይት number 6 dark chocolates of course ቾኮላታ ክበሃል ከሎ ኩሉ ሓደ ይኮነን ስለዚ dark chocolates ናይ ጥዕና benefit ኣለዎ እንታይ ኣለዎ is an excellent source of iron ሓፂን ኣለዎም which helps make up the covering and protects neurons and helps control the synthesis of the chemicals and chemical pathways involved in mood. So abnay mood nay مغيار واسو نغرات ابو يحجز كمون منጭ ናይ አገዳሲ iron ወይ ሓፂን አባካላትና እዩውን ይብሉና ስለዚህ ዳርክ ቾኮሌት ቁርብ ክብር ዝበለዩ ከም ተኻል መዓ ቾኮላታ ዘሎ ይኮነን እዚ ስፔሲፊክ ክብር ዝበለዩ ግን ኣብ ጥዕናና ገዳሲ that's why ድማ ብድሕሪ ገይረ ኣለኹ ካብኦም ንላዕሊ ካብቶም ካልኦት እውን ክንረኽቦ ስለ ንኽእል መን ኢኹም ዝበለ ኣብ 2009 ዝተኻየደ cross sectional survey of 13,000 adults found that people who regularly eat dark chocolates has 70% reduced risk of depression symptoms. So, ሓደ መጽናዕቲ ናይ 2019 ኣብ ልዕሊ 13,000 ሰባት ዘሳተፈ ማለት እዩ ዳርክ ጸሊም ቾኮላታ ዝበልዑ ሰባት 70% ናይ ልዑል ጸቕጢ ናይ ዲፕሬሽን ካብ ዘጋጥሞም ካብ ክድሕኑ ይኽእሉ ወይ ካብ ቻንስ ከም ከጋጥሞም ዝኽእል ይትሕት ይብለና ስለዚ dark chocolates also has a plenty of antioxidants ስለዚ እንታይ ይብለና ኣሎ እዚ ዳርክ ቾኮሌት ተኽኢልና ቾኮላታ ምብላዕ ንፈቱ ተኾይና ጽምም ኢልና ጥዕና ዘለዎ ንብላዕ መብዛሕቱ ተኻልእ ጎዳኢ እውን ስለ ዝኾነ dark chocolate ካብ depression ከም ዝከላኸል ኣካልእ benefits እውን ከም ዘለዎ ርኢና ኣለና then final point spices ቀመማት
ቀመም መቸም ንምግቢ ዘጥዕም ንፀብሒ ዘጥዕም ንኻልእ እውን ከም ዝምቅር ዝገብር እዩ ካብ ወፃኢ ግን ዛ ዶክተር ሳይ ትብለና ኣላ ጥዕናዊ ጥቕሚ እውን ኣለዎ in addition to flavor spices are known their antioxidants properties so ኣብዚ እውን ጥቕሚ ንርኢ ኣለና in other words they help the brain fight off harmful free radical and therefore prevent oxidative stress ናካላትና ካብ ሓደገኛታት ነገራት ይከላኸለሉ ከምኡውን ነቶም ቲሹስ ናትና ከይጉድውን ይከላኸሉ ትብለና ኣላ ንኣብነት ገለ ካብኣቶም one of this is turmeric ይመስለኒ a stand out when it comes to reducing anxiety so ዝሕጂ ስእሊ እውን ትሪእዎ ኣለኹም ካብ ፀቕጢ ናይ ምክልኻል ስለዚ ብዙሕ ምስ ፀቕጢ ዝተሓሓዝ ነገራት ከም ዘሎ ኣብ ርእስና ብዙሕ ፀገማት ከም ዘሎ ንፈልጥ ኢና ከምኡውን curcumin the active ingredient in turmeric and decreases anxiety and change corresponding brain chemistry protecting the hippocampus ከምኡውን እዞም spices እዞም ኣብ ስእሊ ትሪእዎም ዘለኹም ኣብ ሓንጎልና ካብ ዝተፈላለዩ ፀቕጥን ነቲ ሓንጎልና benefits ኣለዎ so እንታይ ኢና መወዳታ እቲ chemical combinations ወይ ከዓ terminologies ንሱ ደሓነቶም ሳይንቲስት ንግደፈ ንሕና ግን ነዚኦም ነገራት እዚኣቶም ኣብ መዓልታዊ ምግብና ክንጥቀመሎም ተጀሚርና እቲ ካብኦም ዝመፅእ benefits ክንረክብ ንኽእል of course እቲ article ናይ Harvard Medical School ስለ ዝኾነ correct ዝኾነ terminology ክጥቀም ኣለዎ ንዓና ክሳብ ክንደይ የገድሰናን ዘገድሰና እቲ መኽሰብ ካብኡ ዝመፅእ ስለዚ ተኺልና ኣብ ህይወትና ኣብታ መጋግባና ንጥቀመሎም ርእስና ድማ ብመንፅር ካብ ሕማቃት ከድሕን እዩ ናብ ፅቡቕ ድማ ክሕይለልና እዩ ተፈቲኹማ ላይክ ኣብዋ ካልኦት ክጠቅም እያ እንተኢልኩማ ሼር ግበርዋ ከም ወትሩ ናትኩም ሓሳባት ናትኩም ርእቶ ናትኩም ሃናፅ ነቐፌታ እውን ኣብ ኮሜንት ሴክሽን ክፅበየኩም እየ እናበልኩ ናይ ሎማ ኣርእስቲ ኣብዚ ክንወዲና ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው